ርሑስ ኣውደ ዓመት ክብለኩም ይደሊ ንኹልኹም ኤርትራውያን ሽኮሪናታት ማለት እዩ። ሎማዓንቲ ያ ቪድዮ ሒዘልኩም መፅእ ኣለኹ። And ነቲ ኩልኹም ሙስሊማ ዝኾንኩም ከዓ ቀሪብኩም ኢኹም፣ ተፀመሙ ኢኹም፣ ተፀመሙ። ያ ከም ዝበልኩኹም ሎማዓንቲ ቪድዮ ሒዘልኩም መፅእ ዘለኹ ማለት እዩ፣ ናይ ዳንኤል መለስ ውፅለይ ትብል ቪድዮ። I don't know፣ ውፅለይ ዝብል እንደ ሙዚቃስ ሓድሽ እዩ ንዓይ፣ ከም እንደ ኣግሬሲቭ ዓይነት ኮይኑ ዝስማዓኒ። So ንኸይድ ንርኣያ ከመይ ብዛዕባ ምንታይ ማለት እዩ። ንኸይድ ናብታ ቪድዮ። ሓደ ነገር ኣሎ ዘሰምዖ ፍቕሪ፣ ዘሰምዖ ፍቕሪ። ወዲና እንዳበልኩስ ገና ኣለኺ ልቢ፣ ገና ኣለኺ ልቢ። ስራ ወዲና እናበልኩስ ገና ኣለኺ ኣብ ልበይ። ኦኬ፣ ኢንትረስቲንግ። ከምዚ ናይ ፍቕሪ ገለመለ እዩ። ኦኬ። ኣብ ውሽጠይ ውፅለይ ኣይትመላለሲ ኣብ ዝኽረይ ሓሳበይ በጃኺ ውፅለይ፣ ውፅለይ፣ ውፅለይ። መዛጊና ዶ ኣይተፈላለናን፣ ርክብና ነቋርፅ ዶ ከይተበኻልና። እንታይ ደኣ ኣሎኒ ኣብ ውሽጠይ ዘሕብር፣ ኣይወዳናን ዲና እቲ ኩሉ ዝውዳእ። So ፍቑራት እዮም ግን ከምዚ ብሬክ ኣፕ ገይሮም ግን ስጋ ሕጂ እቲ ማይንድ ናቶም ገለመለ ስጋ ሕጂ ምሻሎ ይዝክርዎ ኣለዉ፣ ምሻሎ ከምዚ ሙቭ ኦን ኣይገበሩን ማለት እዩ ብሓፂሩ። ኦኬ፣ ሓድሽ፣ ኢንትረስቲንግ፣ ኖ? ኦኬ። ውፅለይ በጃኺ ከይጎዳእ። ኣይደልን እየ ደጊም ማዕጾ ልበይ ብኣኺ ክኽፈት፣ ልበይ ኣብዩኒ እምበር ኣነስ ቀይረየ ኣንፈት። ብልጫ ኣይትበል። ተፈላለዮም እዮም ግን በቃ ኣብቲ ገዛ ኣለዉ ከለውን ይዝክራ ስጋ ሕጂ ማለት እዩ፣ በቲ እሶም ፍቕሮም ዘሕልፍዎ ነበሩ ቅድም ማለት እዩ። ኦኬ፣ ሶ ብኸምኡ እዩ ውፅለይ ገለ ዝብል ዘሎ ማለት እዩ። ኦኬ፣ ኦኬ። ኣይደልን ዳግም ክምለሶ ትምቁር ፍቕርኺ ብዝኽሪ እምበር ልበይ ክድስስ። ኣይትነውንውኒ ወሲነ ኣነ በጃኺ ውፅለይ ምስኽረይ ክዛኒ። ጸሊእኪ ኮንኩን ዝበልክዎ ዝቓል ግዳስ ኣይደልን ክኸውን ሰንፈላል እንዳተፋቐርካ። ጸሊእኪ ኮንኩን ዝበልክዎ ዝቓላት ግን ክኸውን ኣይደለኹን ሰንፈላል። ኦኬ፣ ኦኬ፣ ኦኬ። ኣሎ ግጥሚ እዩ። ዝበልክዎ ዝቓል ግዳስ ኣይደልን ክኸውን ሰንፈላል እንዳተፋቐርካ ስኒትካ ዘየለ ግዴታ እዩ ፍቕረይ ክትርሕቕ ክትፍለ። በጃኺ ውፅለይ ኣነ እሞ ኣይደልን ብለይ። ኦኬ። ውፅይ በሊ ውፅለይ ወሳኺ ኣክብለይ ኣይትዃኹሕ ልበየ። ኣይንከኣለይ ደሚት ንበርለይ እንካ ውሽጠይ ውፅለይ። ውፅይ በሊ ውፅለይ ወሳኺ ኣክብለይ ኣይትዃኹሕ ልበየ። እቲ I don't know፣ እቲ ሜሎዲ እቲ ክሳይ የዘክርን ናይ ሓንቲ ሙዚቃ ግን ኣይዘከርኳ ናይ ምንታይ፣ ግን very similarity ኣለዋ ምስታ ሙዚቃ ሳ፣ ግን ገለ ዓይነት እያ እዚኣ። ኣይንከኣለይ ደሚት ንበርለይ እንካ ውሽጠይ ውፅለይ። ውፅይ በሊ ውፅለይ ወሳኺ ኣክብለይ ኣይትዃኹሕ። ኳሕኩሕ ልበየ። ኦኬ። ሰብ ኣይከኣለይ፣ ደሚቕ ትንበርለይ፣ እንካ ውሽጠይ ውፅለይ፣ እንካ ውሽጠይ ውፅለይ፣ እንካ ውሽጠይ ውፅለይ። Oh, wow. እንካ ውሽጠይ ውፅለይ። I don't know, man. እቲ ኣይድያ ናይቲ ቪድዮ ግን ገለ ዓይነት እዩ ብእውነት። እቲ ኳሊቲ ድዩ፣ እቲ ኣይድያ፣ እቲ ከመይ ገይሮም ክመልእዎ ድዩ፣ እቲ እንዲ ገለ ዓይነት ብእውነት ክፅቡቅ መዓት ገይሮም። ግን እታ ሙዚቃ፣ man፣ in general እታ ሙዚቃ ገለ ዓይነት እያ። ዋው። እንዲ ክትሕዛ ትኽእል ኢኻ ቀልጢፍካ። ኣኼ፣ ኣኼ፣ ኣኾ፣ ኣኼ፣ ክሓምም ዶ ትደሊኒ ኢኺ? ክኾነልኪ ጽሉል ኣይትምጽኒ ኣይደሊኒ በቃ ካብ ነብሰይ ክኹብልል። ተፋኒኪ ከለኹ ብሰናይ ንኹሉ ክኢለ ብፈጣሪ በጃኺ ውጽለይ ልበይ እንታይ ገበረ? ውጽለይ ኢለየ ኣነ እሞ ውጽለይ ውጽለይ። ዳግም ክስርቶ ኣይደልን ፍቕርኺ ኣብ ልበይ። Oh, wow. ውጽለይ ኢለየ ኣነ እሞ ውጽለይ ውጽለይ። ኦኬ። ኣይደልን ዳግም ፍቕርኺ ክስርቶ ኣብ ልበይ። ኣብዛ ሙዚቃ እዚኣ ሕጂ ሰለስተ ዓይነት ፍሎው ከምዚ ርእየ ኣለኹ ማለት እዩ። ኣብቲ ስምራ፣ እንደገና ኣብዚኣ ሕጂ ውፅለይ ገለ ክብል ከሎ፣ እንደገና ኣብቲ መጀመርታ ቅድሚ ስምራ ኸዓ። ኢንትረስቲንግ። ክሓምም ዶ ትደሊኒ ኢኺ? ክኾነልኪ ጽሉል። ኦኬ። ኣይትምጽኒ ኣይደሊኒ በቃ ካብ ነብሰይ ክኹብልል። ተፋኒኪ ከለኹ ብሰናይ ንኹሉ ክኢለ ብፈጣሪ በጃኺ ውጽለይ ልበይ እንታይ ገበረ? ውጽለይ ኢለየ ኣነ እሞ ውጽለይ ውጽለይ ዳግም ክስርቶ ኣይደልን ፍቕርኺ ኣብ ልበይ። ኦኬ። ውጽለይ ኢለየ ኣነ እሞ ውጽለይ ውጽለይ ኣይደልን ዳግም ፍቕርኺ ክስርቶ ኣብ ልበይ። ናይ ማኪን ላፍቶ? መፍትሒ ናይ ማኪን? ኦ፣ ዋው። ዋው፣ ዋው። ወል፣ እዚኣ ነይራ እታ ቪድዮ ማለት እዩ። ኢንትረስቲንግ ስቶሪ። ከምዚ ኣነ እንዴ፣ ከምዚ ሲሚለር ሙዚክ ቪድዮ ወይ እቲ ስቶሪ ኣነ ርእየ ኣይፈልጥን። ሶ፣ ያ፣ ብጣዕሚ ገለ ዓይነት ስቶሪ፣ ሓድሽ፣ ኒው፣ እንደገና እሱ ኢና ደሊና ንሕና ክንሰምዕ። ዝኾነ ነገር ሓድሽ፣ ክሬቲቭ ኢና ደሊና። ሶ፣ ያ፣ ዳንኤል መለስ ኣምፂና ማለት እዩ። ኤንድ፣ ያ፣ ብጣዕሚ ገለ ዓይነት፣ ሜን። እዚኣ ነይራ። ኮመንት ጸሓፉ ዝተረኣየኩም፣ በቃ ደስ ዝበለኩም ብዛዕባ እዛ ሙዚቃ እዚኣ፣ ፖዚቲቭ ኤንድ ኔጋቲቭ ማለት እዩ። ያ፣ ካልእ እንዴ፣ ኣነ እቲ ኔጋቲቭ ዝብል ሳዕስዕቲ ክህልዎ ነይርዎ፣ ገለመለ እንዴ፣ ከምኡ ክህልዎ ነይርዎ ኣነ ይብል። ግን ያ፣ ካልእ ዋላ ሓንቲ ገለ ዓይነት ኣይኮነን እታ ሙዚቃ ንሕጂ ማለት እዩ፣ ኣነ ዝሰምዓ ዘለኹ። ሶ ያ፣ እዚኣ ነይራ። See you next time. Bye.